እዚ እኮ ናይ ኤልሳ ንዕቀት ጥራሕ ዘይኮነ፣ እንኮላይ ናትኩም ንዕቀት እዩ። ብፍላይ እኳ ደኣ ናትካ ተመስገን፣ ትረቦ ሸለል ኢልካ። እሞ ንእሽተይ ስራሕ ኣላትኒ እሞ ድንጉይ ኢለ ክመጽእ። ድሕሪ ሰዓት 7 ዳ ናይ ምንታይ ስራሕ? ትማሊ ምሸት ቀልጢፉ ዶ ኣቲኪ? ትማሊ? መልስለይ እባ። ትማሊስ ቀልጢፉ ዶ ኣትዩ ይብለኪ ኣለኹ። ደሓር ከኣሲ እንታይ መጺኒ እየ፣ ተን ንዕልተይ ቅጭን እንዳማተይ ከይደ ዝሓዘንኩለን። ኣብ ገዛይ ኮይነ ዘይሓዝነለን። እሞ ሓወቦይ ዶ ኣይኮነን ዓቢ? ኣንቲ ዓቢ ኮንካ ዶ ኣይኮነን ዝሕዘና ኣቲ ማማ? ኣየእትወካን እዩ ናይ ዓብን ናይ ንእሽተን። ትፈልጥ፣ እዚ ንኹላትና ጸርፊ እዩ። ብሰብ ፎእ ከተብለና፣ ዓቢ ሓሙታ እንከሎሲ ንሳ ኣብ ገዛ ሓዘን ክትገብር ተራእዩን ተሰሚዑን ዘይፈልጥ። ንስኻ ኣለኻ እንዶ መስተውዓሊ። ብስምዒት ትዛረብ ሰብ ጥራሕ ዘይኮንካስ፣ ብስምዒት ድላይካ ትፍጽም ሰብኣይ። ከምኡ እውን ክስምዓኪ ኣዕሪፈን ኣለዋ። ሰምዐካ እኮ ኣለኹ። እሞ መዓስ ከብጽሐኪ? መዓስ ጥዕመኪ? እግሪ እኮ ኣለኒ። በዓል ተወዲ ሓወቦኻ ደኣ ኣሎም ደይጥቑ እምበር ንስኻ እኮ ንበይንኻ እኮ ኢኻ። እንታይ ጌርና ተረቢል ዓርከይ? ወይለይ፣ እዚ ከመይ ንገብሮ ድዩ? ቀሊል ድዩ መሲልካ? እሞ ፍጹም ዝኣክል ሓዚንካ ኣለኒ ኢኻ ዝመስል ሕጂ። ኣስሕርሕርት ነገር ዘምኖ ወዲ። ልዕሊ ዝቐነኻ እኮ የለን። ብዘይ ውላድን ሓዳርን እዛ ዓለም ውድእ ስለ ዝበለታ ንጉሂ ንሓዝን። ሓደ ቆልዓ ገዲፋልና ነይራ እንተትኸውን ርኢኻ ከመይ ጽቡቕ ነይሩ። ኣይ ሕጂ ገዛ ተረኽበ ኢሎም ጫምጫም ክብሉ እንድዮም ግዲ። ነዚኣቶም ከመይ ጌርና ኣፎም ነትሕዞም ሓስብ። ኣነ ነዚኖ ሰብኣይ ክጥዒ መሲልኒ ኣብ ሓዳርኪ ክረጉደልኪ ዝሕግዝ ሰብ ዶ ኣይኮንኩን? ሓሴት ተዛሪበ ካብ ናብራኺ ከይፈልየኪ ተጠራጢርኪ ምሽ? ልዕሊ ኩሉ ግን ነብስኺ ሕለየላ። ኤልሱ፣ ሎማዓልቲ ንግደት ናይ ፌሩዝ እዩ። ምሳሕ ዓዲማትና ኣላ። ኣነ ከይድኒ። እይ። ዘይከይድ ኮይነ። ሓወቦታትካ ንዓይ ንዓይ ካይበሉ ከለዉ ሓደ ነገር ሕሰብ። እንታይ ክሓስብ? ናትካ ዝኾነሉ መንገዲ ትሓስብ። ውይ፣ ኣንቲ ማማ። ገዛ ንዓና እዩ ዝብጽሐና ክብል እንድዩ መጺኡ ነይሩ። እንታይ ክትብል ዘለኻ? እዋ፣ ኣቲ ክንደይ ክትዛረብ ኢኻ? ከምዚ እንዳገበርካ እሞ እቲ ዕዳጋ ጽቡቕ ከደልካ ኸውን። ሓቂ? እወ፣ ምምጻእካ ጌርካ ትኸይድ። ኣውራ መምጽኢ እኮ እዚ ሕጂ ዝዛረበሉ። ደሓን ኩኑ ክትብለኒ ከም ዘይመጻእካ እኮ ተረዲኡኒ። እንታይ እዚ መንጎ ምእታው ኢልካ ዘረባ? ከመይ ዘይንኣቱ ሓፍትና ዘይኮነት? ሓፍትና ወይ። ስምዒ! ምስቶም ሰበይ ዶ መቃርብተይ ዶ ትብልዮም ዘለኺ ጉዳይ እንተልዩኪ ብዛዕባ ጉዳይኪ ግበሪ። ንዳኒ? እንታይ ዓይነት ሕቶ ኢኻ ትሓተኒ ዘለኻ? ኣብ ልበይ ዘይጸንሕ ሓሲበዮ ዘይፈልጥ ነገር ኢኻ ትሓተኒ ዘለኻ። ንጉሰ፣ ከመይ ውዒልካ? ደሓን ኢና። ንሰን ድሕር ደኣ ዝገብራ ኮይነንሲ ንሕና ከይንኸስር። ዋላ እቲ መቕጻዕቲ ዝበሃል ዘሎ ኸኣ ንቀጽዓዮ። ብሶኒ ኣበይ ኣምሲኻ? ሶኒ? እወ ሶኒ፣ ኣበይ ኣምሲኻ? ስለምንታይ ግን ሕጂ ትሓትኒ ኣለኺ? ኣይ፣ ክሓተካ ኣይክእልን? ማለተይሲ ሽዑ ዘይተላዕለ ሕቶ ከመይ ገይሩ ሕጂ ይለዓል? ሽዑ ዝተኸወለኒ ነገር ሕጂ ስለ ዝበርሃለይ። ኤልሳ፣ መበገሲ ሕቶኺ ግን ክፈልጥ እደሊ። ንዓኻ ኣይጠፍአካን እዩ። ኣበይ ከም ዘምሰኻ ተትምልሰለይ ግን ጽቡቕ ነይሩ። ኣበይ ኣምስየ ድየ ኢለኪ ሽዑ መዓልቲ? ንዓይ ንገርህ ልባ ደኣ ብስራሕ ዝረኽቦም ሰባት ኣለዉ ኢልካ ኣሚንካኒ። ኣገባብ ግበሪ። ኣይገብር ናታ፣ ኣይገብር። ንባዕልኻ ኣገባብ ዝጠፍአካ ሰብ ስነ ኣገባብ ግበር ክትብለኒ? ኣነ ግን ክብረተይ ሓልየ ቃል ኪዳነይ ኣጽኒዐ በገባብ ዝኸይድ ሰብ እየ። ኣነ ኸ ኣገባብ ዘይብሉ ሰብ እየ? ኣገባብ ተዝህልወካስ ብስራሕ ዝረኽቦም ሰባት ኣለዉ ዶ ገለ እናበልካ ካልእ እከይ ተግባራት ክትሰርሕ ኣይምመጽኻን። ዶብ ዶ ትሰግሪ ኣለኺ ሓቀይ? መልሓስ እቲ ክትብሎ ዘለዋ እንተዘይዓቂንካላን እንተዘይተቋጻጺርካያን ትዛረቦ ኣይትፈልጥን እያ። ትዛረብዮ ዘለኺ ፍለጢ። ፈልጥ እየ። ኣዳዕዲዐ ስለ ዝፈለጥኩ እየ ኸኣ ዝዛረበካ ዘለኹ። ንስኻ ግን ደይ ሕብርኻ ተለኺኻ ካልእ ሰብ ክትከውን ኣይትፈትን። እንተ ኣመንኩኻ እምነተይ በሊልካ መዓር እናተዛረብካ ዕረ ኣብሊዕካኒ። ኦኬ ደኣ። ምስ ዝሓልክን ሓሲብኪ ክትዛረቢ ምስ ጀመርክን እየ ራኽበኒ። ንዓ ናበይ ትሃድም ኣለኻ? ኣብ ልዕሊ ሓዊ ላምባ ክውዕወኒ። ረስንኺ ምስ ዝሓለ ይዛረበኪ እብለኪ ኣለኹ። ሓቂ ዶ ሓጢኣትካ ኮይና? በል ክትፈልጥ ረስነይ ጓህየይ እንዳተስሐልካ ይመስለካ። ኣዝዩ ዘሕዝን እዩ። ካብ ናይ ሞይ ሞት እዚ ይኸፍእ። እሞ ሕጂ እንታይ ክትብለኒ ዘለኻ ንዓይ? ተኽለ ኣይነፋዕካን። በቃ፣ ነፊዐ ድየ ሓሚቐ ዝኾንኩ ባዕለይ ይፈልጦ። ዋ፣ መዛረቢ ሰብ ክንከውን ደስ ኢልካ ማለት ድዩ? ኣታ ወዲ፣ መዛረቢ ሰብ ንኸይንኸውን እኮ እቲ ጉዳይ እናሃሃር ኣሎ እሞ ነቀራርቦ ኢለ ነጊረካ ነይረ ይመስለኒ። ካብ ንዓይ ምዝራብ ግን ነዴኻ ክትገንሕ ትክእል ነይርካ። መን ድዩ ዝርሕቕ ዘሎ? መን ድዩ ምቕራብ ዝኣቢ ዘሎ? ሕጂ እኮ ኩሉ ከም ጸሓይ ብርሃን ደሚቑ እዩ። ዋ! ንዓባይ ትኸይድ፣ ምሳኻ እኮ እየ ዝዛረብ ዘለኹ። ሕራይ እስከ ተዛረብ። ግን ኣብዚ ይእኸለና መስለኒ። ሰሚዕኻኒ? ካብ ለላ ህሞት ፈሊጥካ ምዝራብ፣ ውሽጡ ፈሊጥካ ተትዛረብ ምሓሸካ። ኣነ ግን ዘይፈለጥኮ ነገር ዋላ ሓንቲ ኣሎ ኣይብልን እየ። ኩሉ ነገር ፈሊጥካ ትዛረብ ዘለኻ ማለት ሕጂ? እንታይ ተሓብአ ምስጢር ኣሎ ድዩ? ኩሉ ፈሊጥካ ትዛረብ ተለኻ ጽቡቕ። ከምዚ ዓይነት ዘረባ ግን ካባኻ ይጽበን እየ። ኧረ! ኣታ ወልደይ ሓወይ ትሰቲ ዶ ኣለኻ? እወ፣ እወ፣ ሰቲ ኣለኹ። ስተ እስኪ። ኣሎ። ኣኽለኪ፣ ኣኽለኪ፣ ከይቀትለና። ሓንቲ፣ ኣኽለኪ። ሓንቲ ማይ ደይብላ፣ ሓንቲ። ኣይ፣ እዋይ። በላ ኣኽለኪ። ምብዛሕ ይግናይ እምበር። ረቂቕናዮ ሎሚ እዋ። እቲ ገዛ ውሽጡን ደጉን ርኢኻ ኣለኻ። እወ፣ ብጣዕሚ ጽቡቅ ገዛ እዩ። እወ፣ ሕጂ እኮ ንመጀመርታ ግዜ እዩ ዝካረ ዘሎ። ኢቨን ንስኻትኩም ኢኹም ትጅምርዎ ዘለኹም። እወ፣ እወ፣ ፈሊጠ። ብጽፈትን ጽሬትን ግን ክትሕዝዎ ኣለኩም። ናቱ ጸገም የለን፣ ደሓን ክሳብ ዘለኹ ኸኣ ገዛይ ማለት እኮ እዩ። እወ፣ ገዛኻ። ግን ርክብካ ምሳይ ጥራሕ ይኸውን። ዋ፣ ምሳኻ እምበር ምስ መን ደኣ? ግን ቁሩብ ዋጋ ጉዱል ተትብለለይ ጽቡቕ ነይሩ። ኦ፣ ሕጂ ንድሕሪት ንምለሰሉ ኣብነት የብልናን። ድሕሪ ጽቡቕ ዋጋ ከይገይረልካ። ስምዒ እንዶ ፀሃይ ሓብተይ። ወልደይ ሓወይ። እዚ ወዳ ነብርሀት እኮ ቤት ፍርዲ እዩ ዝሰርሕ። መን ኣብርሀት እያ እዚኣኸ? ዋ፣ ኣብርሀት እዛ ጓል እሞይ ሃይከ? ወይለ፣ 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 ሓቅኻ ዘንጊዐ ጸኒሐ። ኣይታ ጓል እያ ዘርኣይ እንዲ መሲልኒ ጸኒሑ። ፋሉ? እቲ ቢንያም ሽሙ ቆልዓ ብህጻኑ ዘዕበየቶ? ሂዳ። ቤት ፍርዲ ዝሰርሕ። ቤት ፍርዲ እንተልእኹ ኸ? ዋይ ብሩኽ ዋና ቀንዲ ፈራዳይ እምበር። ከመይ ኣቢልካ ዘኪርካዮ ኣንታ ወልደይ ሓወይ? ፀሃይ ሓብተይ ከይደቀስኪ ደኣ እሞ ከመይ ኢለ ክድቅስ? ሓቅኻ፣ ከመይ ኢልካ ክትድቅስ? ነዛ ጉዳይኪ ክብልሲ ዘይፋሕተርክዎ፣ ዘይሓሰብክዎ፣ ዘይመሃዝክዎ ነገር የለን። እዋይ፣ ኣንታ ወልደይ ሓወይ፣ ሓውሲ ሓው ደኣ። እሞ ንእሽቶ ጉዳይ ኣላሃና እሞ ዝገበርካ ግበረና ኢላ ደኣ ብርኩ ዘይንወድቆ። ኦይ፣ ደሓን ግዲ ይብልክን፣ ደሓን ግዲ ይብልክን። ኣብርሀት ብቐደማ ንፍዕቲ እንድያ። ንፍዕቲ ጎይታ። ባዕላ ነቲ ቆልዓ ረዳእ ኣቢላ ጥርሽ፣ ጥርሽ፣ ጥርሽ ከተብሎ እያ ደሓን። ዋይ። ግዲ ይብልክን። ኣታ ወልደይ ሓወይ፣ ከመይ ብር እንዳልካ ተሓጎስ። ብር እንዳልካ ተሓጎስ። ያ፣ እንታይ ገይረልኪ? እዋይ፣ ካብዚ እንታይ ገይረልኪ? ካብዚ ንላዕሊ ደኣ እንታይ ኣሎ ድዩ? ሰብ ደኣ እሂን ምሂን መባህልቲ እንዳኣሉ ዝደሊ። ንስኻ ኸኣ ፍጥር ካብ ትብል ዘይነኣስካ እኳ ኩሉ ሻዕ ሓጋዝየይ። እዋይ ወልደይ ሓወይ። ንእሽቶ ግን ክላወበኪ። ፀሃይ። ሕራ። እዛ ጉዳይኪ ኣብ ማዕልቦኣ ስጋዕ ትበጽሕ ሕድሪ ከየ ዝብለኪ ንጉሰ ሓወይ ክሰምዕ የብሉን። እወ። ንንጉሰ ደኣ እንታይ ኢልና ክንነግሮ? እወ። ኦይ፣ ንጉሰ ሓወይ ደኣ እንታይ ደለዎ እዩ? ኣይ፣ ብዘይካ ሃህልካ ዘረባ ጎዳ እዩ ጎዳ። እወ፣ ፋሕ ከይትብለና። ኣይ፣ ኣይ፣ ንጉሰ ሓወይ እዚ። ኣታ ወልደይ ሓወይ፣ ወይ ካብዚ ናትካ፣ ወይ ካብዚ ናተይስ ንእሽቶ ደይ ተዓደለቶ? ተወጺዑ። እንታይ እሞ ክገብር? የደንግጸኒ ኣነስ። ተዓደሎ። የደንግጸኒ። ኣቲ ቆልዓ ምሳሕስ ክቐልጥፊ። ያ፣ ኣቲ ፋረይ ክኸይድ፣ ዋ። ክኸይድ። ዋ፣ ስተሞ፣ ስተ ደኣ፣ ዋች። ማይ ግብር እንዳበልካ ማይ ሕውስ እንዳበልካ። እስኪ። ሕራይ፣ ሕራይ፣ ሕራይ። ሕራይ። ሰላም። ሕራይ እሞ። ሕራይ። ሕራይ። ቻው። ናይ ደቂ ኣንስትዮ ክዳን ደሊኺ ነይርኪ? እወ። ዘላለ። ክዳውንቲ ጽቡቕ ኣለኪ ብዙሕ። ንኣብነት እዚ ሕጂ ኣለኪ እዚ ካብቲ ሓድሽ ኳሊቲ ክዳውንቲ እንድዩ። ትርኢ ኣለኺ እዚ? ጽቡቕ እዩ። ካልእ እውን ኣለኪ ክትመርጺ ትኽእሊ ኢኺ። እዚኣ መሪጽኪ? ኦ፣ ክገርመኪ ሓዳሽ ፋሽን እያ እዚኣ። ክገርመኪ ክልተ ድየን ሰለስተ ጥራሕ እየን ተሸይጠን ዘሎ ከምዚኣ። ክዳን ትመርጺ ኢኺ ናይ ብሓቂ። እሞ ክትዕቅንያ ዶ? ዋ፣ ናናይ ምዃን ዕቅና ኢና። ኦኬ። ዋ። ዕቅና። ዋ። ሕራይ፣ ሕራይ። ተረዳዲና ኣለና። እተን ገንዘብ ጥራሕ ስደዳ። ቻው። መርሓባ ሳሚ። ከመይ ቀኒኻ? ከመይ ቀኒኻ? ደሓን ቀኒኻ? ግርም። ስራሕ ከመይ? ደሓን፣ ኣማን፣ ኣማን፣ ኣማን። ሕራይ መጻኹ። ስማዕ፣ ዝፈልጥ እዚኣ ሕራይ፣ ሕራይ ኣብሎም፣ ደሓር በታ ጀሚርና እንብልና ክትውድኣ። ኦኬ፣ ጋሻ መጺእኒ ኣሎ። ሳሚ፣ ከመይ? ደሓን። ገዛ ከመይ ደሓን ድዩ? ኩሉ ኣማን። ከመይ መጺእልኪ ክዳን? ደሓን እያ፣ ጽቡቕ። የለሲም። ጽቡቕ ክዳን ኣብ ጽቡቕ ቅርጺ ኣካል። የቐንየለይ። ናይ ብሓቂ ዝገርመኪ ሓደ ሓደ እዋን እኮ ከመይ ዝኣመሰለ ኳሊቲ ክዳውንቲ ኣብ ሕሱው ዝበለ ቅርጺ ኣካላት ኣቲ ጽባቐ እዩ ዘጥፍእ። ኣብ ከማኺ ዝኣመሰላ ጽቡቓት ደቂ ኣንስትዮ ከኣ ዝያዳ የምሕር። ኦ፣ ንስኻ ትላገጽ ኢኻ ዘለኻ። ናይ ብሓቂ። ሽኮሪና እኮ ኢኺ። ብእውነት? ብሓቂ። በል የቐንየለይ። ከምዚ እንዳገበርካ ግን ዕዳጋ ጽቡቕ ከለልካ ኸውን። ዋጋ ክንደይ ኢኻ ትብለኒ ሕጂ? ዋጋ 400። ኣይከበረን? ኡፍ። እሞ 350 ንገብረልኪ መወዳእታ። ዋ፣ እሱ ደኣ እሞ ንዝኾነ ሰብ እንዲኻ ትገብረሉ። ካብኡ ንላዕሊ? መወዳእታ ንገረኒ። በል ደሓን፣ ደሓን፣ ሕጂ ክሊየንት ትኾንና፣ 300 ገይረልኪ ኣለኹ። ኣውፅያ እሞ ንክትቕለልኪ። ኦኬ። ካፑቺኖ፣ ማኪያቶ፣ ኩሉ ነገር ኣሎ ዝኸባቢ። ሄሎ፣ እታ ማኪያቶ እባ ስደድኒ። ኣነ ኸዓ ከማኺ ተሸኮርኩ ኢለስ ማኪያቶ ኣይዝ። እዋ፣ ኣታ ክንደይ ክትዛረብ ኢኻ? ከምዚ እንዳገበርካ እሞ እዚ ዕዳጋ ጽቡቕ ከደልካ ኸውን። ብሓቂ? ብእውነት። ክገርመኪ ሰዓት 3 ኢና ንኸፍቶ ነርና። ኢቨን ንዑ ዝኸፍቶ ሰራሕተኛታት ኣሎ። ኣጋጣሚ እንድዒ ነብሰይ ግዲ ነጊርኒ ኮይኑስ ባዕለይ ከፊተ። እሱ ደኣ ከመይ ጌርካ ክትፈልጥ? ይትረፍ ናብዚ ክመጽእስ ከም ሰብ ከማን ኣይትፈልጥን ኢኻ። ኣብዚ ከምዚ እኮ ነብስኻ ክነግረካ እየ። ኣታ ክንደይ ክትዛረብ ኢኻ? ብእውነት ንስኻ ንፉዕ ሸቃጣይ ኢኻ። እዚ ኣቑሑትካ ሓንቲ መዓልቲ ይውዕል ንኸውን ከምዚ በቃ። እናገበርካ። ስምካ ግን ኣይነገርካንን። ሽመይ ተኽለ እበሃል። ኣነ ኸዓ ፌሩዛ እበሃል። ሽኮር ሽም ኣለኪ። ብእውነት? ብሓቂ። ቴንክ ዩ በል። ስራሕ ከመይ ኣሎ? ደሓን እዩ፣ ደሓን ድዩ? ቤተሰብ ገለ ኩሉ? ደሓን እዩ። ሰማዕካ ገለ ዓዲ? ኣዎ፣ መቸም ደሓን እዩ። ዓይና ኣሎ መቸም። ኣሎ እቲ ስራሕ። ስራሕ ኣሎ ከመይ? ብዛዕባ እቲ ጉዳይ ኣነ ከም ዝሓበርኩም ዳንኤል ነጊርኩም። ዋ። ንስኻ ከም ዝሓበርካ ዳኣ ከመይ ኢሉ ክፈልጥ? እንታይ ኢልና ክንዛረቦ? ኣነስ ምናልባት ኢለ። ታንካ ስራሕ ቆልዑት ንሰርሕ? ምክንያቱ ብቐዳማይ ዘይኣመኑ ገይሩ። ነቲ ጉዳይ ኣልዒሉ ማለት ድዩ? ኖ፣ ኖ። ናብ ኦፊሰይ መፂኡስ ብዙሕ ተዛሪቡኒ ከይዱ። ብዛዕባ ምንታይ? ኣነስ ገለ ዘስምዕ ዘረባ እዩ። ብቐጥታ ምስቲ ጉዳይ ዝፍጽሞ ዘሎ ተተሓሓዝ ድዩ ዋላ ካልእ እዩ? ሕውስውስ ዝበለ ዓይነት እዩ በጃኻ ኢለካ። ሓንሳብ ይመሻኸል፣ ሓንሳብ እቲ ልሙድ ምስሉይነቱ ከኣ ኣነ ቀኒዐ ይብል። ዘይብሎ ኣይነበሮን በቃ። እሞ ዓቕሉ ጸቢብዎ ኣሎ ማለት እዩ። ሄሎ፣ መን ክብል? መርሓባ ዘርኣይ፣ ኣነ ዳንኤል እየ። ኦ፣ ዳንኤል፣ ደሓን ዶ? ከመይ ቀኒኻ? ደሓን ኢና። ስምዓኒ እንዶ፣ ሰሊጥካ ዶ እቲ ናይ ቀዳማይ? ኦ፣ ንዓኻ ኣሸጊረካ እምበር፣ ኣነ ደኣ ሰሊጥኒ፣ ተዓዊተ። ኣነ ንዓይ ደኣ እንታይ ጸገም ኣለኒ፣ እንቋዕ ጥራሕ ንስኻ ተዓወትካ እምበር። እንታይ ድዩ መስለካ ዳኒ ሓወይ? ሓደ ሓደ ግዜ ሲ ሰኣን ብቐረባ ገንዘብ ምርካብ ብዙሕ ነገር እዩ ዝተርፈካ፣ በጃኻ ኢለካ። ሓቅኻ ኢኻ ንዓወይ። ስምዓኒ እንዶ፣ ሶኒ እንዲ ነይሩ ሽዑ መዓልቲ ሓቂ? ሽዑ መዓልቲ ኣይመስለንን። ኣሃ፣ እስኪ፣ ሓቅኻ ዘኪረዮ። ሶኒ እዩ ነይርዎ። መዓልቲ ሶኒ እዩ ነይርዎ። ሶኒ ምሽ? በል ምናልባት ሓንቲ ነገር ኣላ እሞ ክመጸካ እየ። እንታይ፣ ናይ ደሓን? ናይ ደሓን እየ። እሞ ሕራይ በል ደሓን፣ ሕራይ። መጸካ እየ። ቻው። እንታይ ደኣ በለካ ቁሩብ? እንታይ እሞ ክትብሎ ኢኻ? ሓንሳብ ናይ ስራሕ የልዕል። በቃ ሃተፍተፍ እዩ ዝብል ነይሩ። ኣብ ስራሕ ኣይትሰማምዑን ዶ? ከመይ ማለት? ማለት ናይ ስራሕ ምግርጫው ገለ ኣለኩም ዶ? ወላ ሓንቲ ዘይረዳድእ ወይ ድማ ዘጋራጩ ነገራት የብልናን። እዛ ናይ ሓሳብ መጋራጨዊትና እዛ ሕጂ ጀሚርዋ ዘሎ ማለት ዙረት ምስ ፌሩዝ እያ። ሳሚ ግን ክትምስገን ዝግባእካ እዩ። ኣዎ፣ እዚ ደኣ ኣየናይ ኮይኑ? ንዓይስ ሓፍተይ እንድያ ግዲ። ካብ ኣብ ሕማቕ ምስ ወደቐት ዝጉሂ፣ ኩሉ ጌናት ዝከኣለኒ ክገብር ኣለኒ ስለ ዝበልኩካ እዩ። ሓቅኻ እምበር፣ ከምዚ መን ሓስቦ? እዛ ጉዳይ ትወዳእ ጥራይ እምበር፣ ኣብ ካሕሳኻ ከውዕለና እዩ። እዚ እኮ ተወዲኡ እዩ። ብጭቡጥ እኮ ክትሕዞም ኢኻ። ዘይ ከምቲ ናይ ብቐዳም ኣብ ገዝኦም ተዓጽዮም ስለ ዝፍጽሙ እዩ እምበር። ደሓን፣ ድሕሪ ሕጂ እኮ ገዛኣ ክኣቱ ተርእየ፣ ዋላ ባዕለይ ሰይረ ክኣቱ እየ። ባዕልኻ ነገር ክተምጽእ? ጸገም የብሉን። ከም ኣመሎም ሻሂ ክሰትዩ ድዮም ገለ ኣብ ካልእ ቦታ ክትረኽቦም ዲኻ? ማሚ፣ ከመይ ውዒልኪ? እንደ ውዒልካ ተኽለ ወደይ? ጽቡቕ። መልካም። ከመይ ውዒልኪ? ኣበይ ደኣ እዚ ቻርጀር በለ? ምምላእ እሞ ኣጽንሓልካ። ምስቲ ተኻራያይከ ተሰማሚዕኩም ዶ? እወ፣ ኣካራየ ኣለኹ። ጽቡቕ፣ ጽቡቕ። ግን ብዛዕባ እቲ ዝበልክኒ ጉዳይ ባዕሎም ከየልዓልዎ እንተኾነ። እንታይ ኮይንና ዘይነልዕሎ? ወይኒ፣ ውሽጠ ውሽጢ ሰርሑልና ተለዉ እንታይ ዶ ንፈልጥ ኢና? ቀስ ኢልና ነርክበሉ ማሚ። ነርክበሉ ይትበል። እዛ ገዛ እዚኣ ካብ ኢድና ስቱኽ ተይላ ዳሕራይ ኣይንረኽባን ኢና። ግደፍ። ግደፍ ተኽለ ወደይ ዳሕራይ ከይትጣዓስ። ማሚ በጃኺ። ኣንታ በጃኺ ትበለኒ። ኣብ በጃኹም ከይበጻሕና ከለና ሓደ ነገር ክንገብር ኣለና። ስማዕ እስኪ፣ እዚ ኩሉ ጉልበትካን ፍልጠትካን ክእለትካን ንምስርሑ ተጥፍኦ ዝነበርካ ገንዘብ ኣይስማዓካን እዩ ማለት እዩ? ማሚ፣ ኣነ ክዓርፍ እየ መፂአ፣ በጃኺ ኣይትረብሽኒ። እንታይ ዕረፍቲ ዘይብሉ ገዛ እዩ። ጽቡቕ። ዝግባኣካ ከይሓዝካ እምበኣር ዕርፍቲ ኣሎ እዩ። ኣዕርፍ። ኣነ ግና ካብዛ ገዛ እዚኣ ጫኑት ተቢለዮ ጸሃይ ኣይኮንኩ። ዓዲ እሞ ከመይ ኣለኹም? ደሓን ዶ? ኣዝርእቲ ከመይ ኣለኹም? ጽቡቕ፣ ጽቡቕ። ሕራይ። እሞ ከመይ ከመይ እንተገበርና ደኣ ይሓይሽ? ዋ፣ እዛ ክትብላ ዝጸናሕካ እያ እምበር፣ ካልእ እንታይ ዝበሃል ሃልዩ? እ? መቸም ኣብዚ ከባቢ ተስካር ንኸይግበር ብሕጊ ተሪፉ እዩ። ህዝቢ ዘጽደቖ ሕጊ እዩ ኸኣ። ተኸልኪሉ? እወ። ግርም፣ ኣብ ዓድናስ ዘይከምኡ እዩ ዘሎ፣ ተሪፉ እዩ። እሞ ንሕና ልዕሊ ሕጊ ክንከይድ ኣይንኽእልን ኢና። ኣይንኽእልን? እወ። እወ። እቲ ንቤተ ክርስቲያን ዝወሃብ ሂብና ድማ ትም ንበል። ኣይ፣ ኣይባለ። ዋ፣ ካልእ ደኣ እሞ እንታይ ኣሎ? ምልእቲ ሓብተይ ሓጋዚት ጽጉማን ፈታዊት ዓዳን እንድያ። እወ፣ እወ። እሞ እቲ ንተስካር ክወጽእ ዝግብኦ ገንዘብ ክንደይ ጸሩ መንግስቲ ዝኾኑ ዘኽታማትን ጽጉማትን ስለ ዘለዉ ንዕኦም ተወፈና ድያ ሓይሽ? ዋ፣ ጽቡቕ ሓሳብ እምበር። እወ። ጽቡቕ ሓሳብ። እምበር ከምዛ ተራዳሪእናላ ዘለና ሕጂ እወ። ንኹሎም ኣዝማድና ከነረድኦም ክንክእል ኣለና። ግርም፣ ሕራይ። ሕጂ ኣነ ስራሕ ክበጽሕ እየ። ሕራይ። ገዛ ጽንሓኒ። ግርም፣ እ? ጽቡቕ፣ ሕራይ። ብሩኽ መዓልቲ። ሕራይ በል። ብሩኽ መዓልቲ። ሕራይ። እንታይ ዲኻ? ደሓን ዶ ቀኒኺ? ደሓን ዶ ቀኒኺ? ከመይ ኢልኩም ቀኒኺ? ቀኒኺ? መስገን፣ መስገን። ደሓን ዲኹም ምስ ወድኺ? መስገን፣ መስገን ኣምላኽ። እወ። ካብኡ ድኸፍእ ኣይምጻእ። እወ፣ ምስጋንኡ ባርኽ፣ እንታይ ደኣ? ካብኡ ድኸፍእ ኣይምጻእ። ኣንቲ ፀሃይ መዓረይ፣ ለንቅነስካ ንህልም ኢለኪ ዶ ቀኒየ? ከይተመላለስኩ። ኣኽለኪ፣ ኣነ እንዴ ደኣ ክመጸኪ ሓሲበ ነይረ። ዋይ፣ እነውልክ እዞም ርጉማት ሕሞት ሙተይ ነዛ ንዕልተይ ዝሰርሓ ገዛ ብሻሂ ምልእተይ። ንዓኣ ክወርሱ እኳ እዮም ዘለዉ። በስመ ኣብ ወወልድ ወመንፈስ ቅዱስ። እንታይ ትብሊ ጓለይ? ዋይ፣ ተመንየን ዝሰርሕኦ ገዛ ንዕአን ዘይጠቐመሲ፣ እዋይ ጉዳ። ቁሩብ ከጽንሓ ይብሉ። ዋ፣ እንታይ የጻንሖ? እንታይ የጻንሖ ማለት? ፍጥረት ሰብ ዘለዎም ዶ መሲሉኪ እዩ ጓል? እዋይ ጉዳ። ኣንቲ እንታይ ዘበኑ እዩ? ሕማቕ ዘበን። ገዛ ድሕቃቱ? ኣብ ሳሎን እንዶ ንኹን። እዚኣ እያ ትፈኽሰና ኣነሲ። ዋይ። ኣንቲ እንታይ ኢኻ ትብልኒ ዘለኺ? እዛ ዝብለኪ ጓለይ። ወየንካ ትፈልጢ ኢኺ፣ ነቲ ገዛ ምሉእ ብምሉእ ውክልና ሂበንኦ ተኽለ ወደይ ከም ዘስርሖ። ፈልጥ፣ ጸቢቐ ፈልጥ እምበር፣ ነጊርክኒ እንዲኺ። እወ፣ ትፈልጢ። ዋላ ብዛዕባ ውርሲ እንተኾነ እውን ንተኽለ ሂበንኦ እየን። ተኽለ ኢኻ ትወርሶ ኢለንኦ ነይረን። ሓቀ? ዋ፣ ኣንቲ ፀሓይ ሓብተይ፣ ዝደኸመን ዝረሃፀን ወርስ እምበር መን ደኣ ክወርስ ደልዩ? እንጌራ ዝገብልዕ ጓለይ፣ እንጌራ ዝገብልዕ። በሊ ብረት ሓብተይ፣ እቲ ወድኺ ቤት ፍርዲ እንድዩ ዝሰርሕ። ከምቲ ዝግበር ገይሩ ክሕግዘኒ። እዞም ሰባት እዚኣቶምሲ ካብዛ ገዛ እዚኣሲ ጭራም ክረኽቡ ከም ዘለዎም። ደሓን፣ ደሓን፣ ግዲ ይብልክን ብዛዕባ እዚ። ጽቡቕ ገይረ ክዛረበኪ እየ ባዕለይ። እወ፣ ሕድርኺ፣ ሕድርኺ ብርሀተይ፣ ሕድርኺ። ፀሓይ ሓብተይ፣ እንታይ ሕድርኺ ደልየሉ? እዚ ደኣ ጉዳየይ እንድዩ። ደሓር ከኣ እቲ ወደይ ብሩኽ እንድዩ፣ ቃለይ ኣየዕብሮን እዩ። ሰምዓኒ እዩ ደሓን፣ ኣጆኺ ፀሓይ ሓብተይ። መን ድዩ የዕብይዎ? ኣብቲ ከመይ ከመይ ጌርኪ ዲኺ ኣዕቢኽዮ? ካብ ኣደ ንላዕሊ? ዘይንስተልኪ ሓጢኣት። በሊ፣ በሊ፣ በዛ ጉዳይ እዚኣ ኣቕስንኒ ኢኺ። ደሓን፣ ደሓን። ቅሰን እብለኪ ኣለኹ፣ ፀሓይ መዓረይ። ብዛዕባ እዚ ናባይ ግደፍዮ። ቅሳነት ሃብኪ። ኣሜን፣ ፀሓይ፣ ቅሰን ጥራይ። ኣቲ ወሰነ፣ ቡን እስከ ግበርልና። ፀሓይ ሓብተይ። ዋ። ነዛ ንዓይ ነይሪ ከብለኪ ደይሰቲ ጓለይ። ወደይ ካብ ስራሕ ከኣ። ኣንቲ በሊ ዋላ ሻሂ። ደሓን፣ ደሓን፣ ደሓን። ዋ፣ ሓዳስ መጻኢ፣ ሓዳስ መጻኢ። ዋይ፣ እሞ ብደም ክፍትካ ድየ? ደሓን፣ ደሓን ክኸይድ ደኣ። ዋይ፣ በሊ፣ በሊ ትጥፍኢ። ኣነ ኸኣ ክመጸኪ እየ። ደሃይ ክገብር ክመጽእ። ብዙሕ ነገር ኣብ ግምት ብምእታው ሓሲብኪ ክትኮኒ ተስፋ እገብር። ትግበር እምበር ዝሕሰብ ነገር የብለይን። ከመይ ማለት? ናይ ምሕሳብ ደረጃ ሓሊፈ እየ ኣብ ምትግባር ይሰጋገር ዘለኹ። ብሱል ነገር ከይሓዝካ ምትግባር ግን ኣዕናዊ። በቲ ዕንወት ዝድሕን እንተ ደኣ ኮይኑ ጽቡቕ። ኣይትጋገዪ። ብዕንወት ጽቡቕ ነገር የለን። ካብ ዕንወት ከኣ ዝድሕን ኣይረኣናን። ስምዒት ዘንቀሎ ኣዘራርባኺ ንህዉኽ ኣተሓሳስባኺ ይገልጾ ኣሎ። በቃ ሕጂ መሓረኒ። ኣንቱይ እንዳተዛረብኩ ምሽ ረጊጽካኒ ከይድካ? ረጊጸኪ ኣይኮንኩን ከይደ። እንታይ ደኣ? ምስ ነብስኺ ክትዛረቢ፣ ንነብስኺ ክትሓትያ እሞ፣ እንታይ ዓይነት ቃላት እሞ ኸኣ ንመን ትዛረቢ ከም ዘለኺ ህድእ ኢልኪ ክትሓስቢ እየ ሓዲገኪ ከይደ። ሓኒቐኒለይ። ኤልሳ፣ ቆልዓ ዘይሓስቦ ሓሳብ ኣይትሕሰቢ። መን ድዩ ሓሳብ ቆልዓ ሓሲቡ ስራሕ ቆልዓ ዝሰርሐ? ኣነ ድየ? ንስኻ ዶ ኣይኮንካን? ሕጂ እውን ከምዚ ንሂርኪ ትምልስለይ ዘለኺ ንሂረ ይምልሰልኪ። ከመይ ጌርካ ክትምልስ? ዘሕፍር መልስኻ ከመይ ኢሉ ክመጸልካ? ደሓን። ብሶኒ ኣበይ ኣምሲኻ እንድዩ ዘሎ ሕቶኺ? ገለ ዶ ኾን መመኽነይታ ኣምጺኻ ኮይንካ ኢኻ? ንሱ ሓደ ካብቲ ብዙሕ እዩ። እሞ ኣነ እነግረኪ ኣለኹ። ብሶኒ ኣበይን ምስ መንን ከም ዘምሰኾ ትፈልጢ ተደሊኺ ንዘርኣይ ሕተትዮ። መን ዘርኣይ እዩ? ዘርኣይ ጠፊእኪ ኣይኮነን። ድሕሪ ማይ ናብ በዓቲ። ነዚኣ ዶ ክትኣልም ውዒልካ? ኣቲ ጓል! በቃ ሕጂ ግደፈኒ። ሽዑ እንዳተዛረብኩኻ ዶ መን ብኣፍካ ሒዝካ? ምስ ዘርኣይ ኣምስየ ዘይትብለኒ። ሽዑ እኮ መልሓስ እምበር እዝኒ ኣይነበረክን። ደሓን ደሓን። ሕጂ ኩሉ ነገር ተረዲኡኒ። ማማ፣ ከይድ ኣለኹ ማለት። እሞ ብዛዕባ እቲ ዝበልኩኻ ኸ? ማማ፣ ኣነ እኮ ንስኺ ክትሕጎስለይ ጥራይ እየ ዝደሊ። ንስኺ ትደልዮ ነገር ካብ ምፍጻም ከኣ ድሕር ከም ዘይብል ትፈልጢ ኢኺ። ፈልጥ። ግን ኢሂ፣ እንታይ ግን እንታይ ቢንያም ወደይ? እዛ ዝበልክያ ነገር ኣይትኸውን። ዋእ፣ እንታይ ኮይኑ እዩ ዘይከውን? ኩሉ ብኢድኩም ኣብ ኢድ ፈረድቲ ዶ ኣይኮነን? ኩሉ ብኢድና እሞ ኣይኮነን። ንሕና እኮ ብትሕቲ ሕጊ ኢና ተማእዚዝና ንሰርሕ። እሞ እተን ሰበይቲ እኮ ተኽለ ወራሲኤን ምዃኑ ብቓለን ነጊረን እየን ኣንታ ቢንያመይ። ንሳ ጥራይ እሞ ኣኻሊት ዘይኮነት። ዋእ፣ ኣንታ ቆልዓ እንታይ ኾንካ ኢኻ? እንታይ ድመስልኪ? ተኽለ ወራሲኤን ምዃኑ ኣብ ቤት ፍርዲ እየን ብሕጊ ከፍልጣ ነይርወን። ካብ ዝወጻ ንላዕሊ ግን እንታይ እሞ ክግበር ይከኣል? ብቓለን እንተነጊረን፣ ወረስተ ኢኹም እንተ ኢለንሲ እንታይ ናብ ቤት ፍርዲ ምኻድ ኣድለየን? ኣየ ማማ፣ ነቲ ውርሻ እኮ መወዳእትኡ ቤት ፍርዲ እዩ ሕጋውነት ዘልብሶ። ቤት ፍርዲ ኸኣ ሕጋዊ ዝኾነ ነገር ጥራይ ዝቕበልን ዘጽድቕን። ስለምንታይ ድየን ሕጂ መወዳእትኡ ብቤት ፍርዲ ክኾነለን ዝደልያ ዘለዋ? እሞ ቢንያም ወደይ፣ እዚ ቆልዓ ደኺሙሉን ርሂጽሉን እዩ። ዝገበርካ ጌርካ ንዕኡ ከም ዝኸውን ክትገብር ኣለካ። ዋ ማማ። ልዕሊ እዚኣ ዝዛረበካ የብለይን። ተረድእኒ እባ። ንስኻ እምበር ተረድኣኒ። ወይ እዛ ማማ። ኣነ እኮ ንስኺ ትደልዮ ነገር ካብ ምፍጻም ድሕር ኣይብልን። እሞ ዝደልዮ ነገር ክትገብር እንድሕር ትደሊ ኾንካሲ፣ ዘይሎሚ ሓተትኩኻን እዚኣ ፈጽመለይ እብለካ ኣለኹ ቢንያም። ሄሎ። ከመይ ኣምሲኹም? መስገን፣ መን ክብል? ፌሩዝ ደልየ ነይረ። ኣነ ፌሩዝ እየ። ሃይ ፌሩዝ። ኣይፈለጥኩኻን ኣለኹ። መን ኢኻ? ቁሩብ ከ? እንድዒ፣ መን እሞ ክብል እየ ብተሌፎን ደኣ? ቁሩብ ደኣ ሕሰቢ። እዋእ፣ እንድዒ፣ ሃይለ ኢኻ ትኸውን። እንታይ ዋይ ሃይለ እዩ ጓለይ እዚ ኸ? በል ንገረኒ፣ ኣነስ ኣይፈለጥኩኻን። ኣየ ፌሩዛ፣ ሰብ ብኣኺ ከም ዝሓስብን ከም ዝጭነቕን ክትገብሪ እምበር፣ ብዛዕባ ሰብ ዋላ ሓንቲ ትግደስን ኢኺ። ኣይትሓዘለይ ዝሓወይ፣ ብኣይ ዝሓስብ ወይ ዝጭነቕ ዘሎ ሰብ ኮይኑ ይስምዓንን እዩ። ምዃን ሓቅኺ ኢኺ። ሓለንጊ ፍቕሪ ነቲ ሃራሚ እምበር ነቲ ሃራምስ ኣይስምዖን እዩ፣ ሓቂ ዝበሃል እምበር። ሶሪ ዝሓወይ፣ ኣነ ክቐንዞ ይደሊ፣ ክቐንዞ ይደሊ። መን ምዃንካ ግን ዘይትነግረኒ ኢኻ። ደሓን ኣይትጨነቕ፣ ኣነ ተኽለ። መን ተኽለ ኢኻ? ዋእ፣ እንታይ ይኽደነኒ፣ ሽመይ ከ ክትርስዕዮ ኢኺ መስለኒ። ኣሃ፣ ተኽለ፣ ሕጂ ዘኪረካ። ኣነ ኸኣ ሃይለ ምስ በልክንስ እዛ ልበይ ሰተት ኢላ ወዲቓትኒ። ከመይ ከ? ሓደ ኣሎ ሃይለ ሽሙ ወዲ ሓወቦይሲ፣ መጀመርታ ድምጽኻስ ልክዕ ናቱ ኮይኑ ተሰሚዑኒ። ትሓይሽ እባ። ኣነ ኸኣ ሃይለ ምስ በልክንሲ ገሪሙኒ እኮ እዩ ጸኒሑ። ምኽንያቱ ትማሊ ምሸት ቴሌፎን ምስ ሃብኩኽስ ተቐዳዲምኪ ተኽለ ዲኻ ኢልኪ ትጽውዕኒ ሽመይ መሲሉኒ። ደሓር ከኣ ኣቲ ፌሩዛ ካብዛ ዓይነይ እንዲኺ ምውጻእ ኣቢኽኒ ሓዲርኪ። እዋእ፣ ከመይ ማለትካ ኢኻ? እንድዒ ንዓይ እውን ገሪሙኒ ኣሎ። ክጽብቕ እኽሊ ሸሚትክን ኣደይ ፀሃይ። እወ፣ ደሓር ጽቡቕ ኣትየኒ። ምዃኑ እኮ ኩሉ ግዜ ጽቡቕ እዩ እኽሊ። እወ፣ እወ። ጽቡቕ ጣፍ መሪጸ እየ ዝገዝእ። ሓቂ። ጽቡቕ እኽሊ። በላ ኣደይ ፀሃይ ማዕረይ፣ ሕጂ እስከ ኸይድ። ምሳሕ ኣይሰራሕኩን። ሓቂ ኸዋ፣ ወዲእክዮ እንዲኻ እንታይ ተሪፉ? እቲ ቆልዓ ወዘነ። ደቂሰ እየ መፂአ። ንዒ እዛ ጓለይ። ምልእ ኣብልየን እዚአን ንዒ ንስኺ እዛ ጓለይ። መጻእኩ በሊ፣ መጻእኩ። ከይትኸዲ። ደሓን። ኣታ ሓዳስ ጓል፣ እዚ እዋን እዚ ከመይ ከመይ ጌርኩም ትሓልፍዎ ኣለኹም? ደሓን ኢና እተን ኣደይ ፀሃይ ማዕረይ። ክልቴና እንዳወፈርና ደኣ። ዋላ ክልቴኹም ደኣ ወፈሩ እምበር፣ ኣነስ ከመይ ከመይ ገይሮም ይሓልፍዎ ኣለዉ ኢለስ ብኣኻትኩም ሽግር የድግ። በዚ ሎም ደኣ ሓቂ ከ እንተኾነ ብዙሕ ዘጸግም የብልናን። ንፉዓት ደኣ ኾንኩም እምበር፣ ሎሚ ዶ ደይጽገም ኣልዩ ዲኺ? በሊ እንክስኤ፣ ቁሩብ ሓገዝ ኣታ ትኾኑ። ኣደይ ፀሃይ፣ ደሓን ኢና እኮ። እንታይ ማለት ግን ይኽን? ዋይ፣ ደሓን ኣይኮንኩምን ኢለ መዓስ ኮይነ? ንዓይ ባህ ክብለኒ ዝተቐበልኒ ደኣ። ደሓር ከኣ ጎረባብቲ እምበር ኢልና ካብ ኣምላኽሲ። ዋይ፣ እሱስ እወ ሓቅኽን። እወ። የቐንየልና በላ። ደሓር ከኣ ትማሊ ትማሊ እንዲኺ ጥምቀት ዘሕለፍኪ። ዘይውዳእ ሃብክን በላ የቐንየልና። በዚሑ እትን ኣደይ ፀሃይ። ወሪዱኪ ክጽግመኪ ከሎ ኸኣ ኣይትሰከፊ። ምጽእ ኢልኪ ኣደይ ፀሃይ በልኒ ኢኺ። ሕራይ ኣደይ ፀሃይ መዓረይ። በዚሑ እንዲሞ። በዚሑ። ደው በላልና በላ። ደሓን ዋዓላ በላ ኣደይ ፀሃይ መዓረይ። ብሩኽ መዓልቲ። ኤልሳ፣ ልዕሊ ዝኾነ ሰብ ክብደትን ርዝነትን ናይ ዳንኤል ንስኺ ትፈልጥዮ። ሕጂ ግን ካብ ክንቲት ንታሕቲ እዩ ፈኺሱ ዘሎ። ኤልሳ፣ ንዓኺ ብዝመስለኪ እባ ኣይትኺዲ። ከመይ ጌርካ ብዝመስለኪ ትብለኒ? ብቕንዕናይ ከለኹ ዶ ኣይኮንኩን ተንኮል ተኣሊምለይ? ኣይተንጸርጽሪ እሞ ኤልሳ። እታ ንባእስኹም ጠንቂ ኮይና ዘላ ምሸት ምሳይ እዩ ኣምስዩ ይብለኪ ኣለኹ። ኪድ ከምኡ ኢልካ ኣምነለይ ድዩ ኢልካ? ኤልሳ፣ ንዝኾነ ነገር ብቕንዕናን ብክውንነትን ክትጥምቶ ከለኻ እዩ ጽቡቕ። ከምኡ እዩ ከኣ ዝዕውተካ። ደሓር ከኣ ንስኺ ከም ቀደምኪ ኩኒ ኤልሳ። ከም ቀደምኪ ኩኒ? ክሳዕ መዓስ እየ እሞ ክግራህ? ሕጂ ግን ወዲኤ እየ ደሓን ምስ ዓርክኻ። ዋእ። እወ። ዋይ፣ እዞም ኣያይሲ እንታይ መጺእና ዝሕላን ሜስን ጌርና ዘይነተስክር? እሱ ድዩ ኣብ ሻይ ምልእተስ ተስካር ዓብይወን? ንብለኪ ዘለና እንዶ ስምዒ። ሰሚዐኩም እንድየ፣ ኣይነተስክራን ዲኹም ትብሉኒ ዘለኹም? ብእኽለ ማይ ምትስካር ብዓድን ብኸተማን ተሪፉ እዩ ንብለኪ ኣለና። ኣይ፣ መቕጻዕቲ ዲኹም ፈሪሕኩም? ናይ ገንዘብ ደሓን ባዕለይ ኣለኽዎ። ደሓነይ፣ ሽግር መቕጻዕቲ የለን። ፈሪሕና ኣይኮናን። እንታይ ደኣ ጸገምኩም? እንታይ ጸገምኩም ዶ? ዓድናን ምምሕዳርናን ዘጽደቖ ሕጊ ንሕና እንተዘየኽቢርናዮ መን እሞ ከኽብሮ ደኣ ጸሃይ? ዶ ኣብኡ ዲኹም ዘለኹም? በሉ ደሓን፣ ንስኻትኩም ድላይኩም ግበሩ። ንስኺ ኸ?